سلام فاميليا بقاد كمل لهم دحين كتلو تمنيتيو نايلو معنتي خصص يمزي زلهو I know أنا خما نمسبلي سما مالت هيكونن كن كل جزء بعالم كم كريستيان متن كن حال النجار أنا كاجا كله ساعتهم كنت نقرني جيجا خر كله أنا خن الزارب كم سب متن زي أملاح الصوع عنا بفقر مالتي الجاجمنت يكون سب بفقري دون مثالي له ወይ ካብ ፀራፊኻ ወይ ካብ መሃሪኻ ትመሃር ዝበሃላሉ ማለት እዩ ሕጂ ኣትኒክ 4 ነጥብ ኣለዋኒ ናተይ ሎማዓንቲ መፅየ ማለት እዩ ተቐዳመይቲ ንብርጌት ንሓሙድ እያ ብርጌት ንሓሙድ ኩሉ ግዜ ብፀሎተ ኢኹም እግዚኣብሔር ጎይታ ኣብ ዝበለፀ ዓወት ንኸብፅሓኩም ኩሉ ግዜ ኣብ ፀሎተ ኢኹም ዘለኹም ሓንቲ ነገር ኣላ ናይ ብርጌት ንሓሙድ ንዓይ ቁሩብ ዘጓየትኒ ማለት እዩ ንሳ ከዓኒ ብቕልፅምና እትብል ቃል ብቕልፅምና እትብል ቃልሲ ኩሉ ግዜ ንመገዲ ሰላም ኣይኮነትን ትወስደካ ተዳ ንመገዲ ፀጋም ነቲ ኤነሚ ነቲ ዲያብሎስ ሓይሊ ንህቦ ኣለና ማለት እዩ እግዚኣብሔር ኩሉ ዝገብር ጎይታ ኩሉ ዓወት ዝህብ بري እግዚአብሔር ዓወት ዝበሃል ኣብ ዓድና ኩሉ ኢልና ክንሓስብ ይብልናን እቲ ጸሎት ንገብሮ ከኣኒ ጎይታ ንኽሰምዐና ክሕግዘና ኢልና ኢና ብቕልፅምና እንድሕሪት ንብል ኮይና ግን ፋሕ ነብሎ ኣለና ማለት እዩ እታ ብቕልፅምና ትብል ቃልስኒ ሓደራኹም ከተውፅዋ ፕሊዝ ቅድሚ ሕጂ ንትግራይ ከምኡ ኢለ ብዙሕ ዘረባታት ተዛሪበ ነይረ ንሳቶምን ብዙሕ የድሃቡላ እንታዘረባ ሕጂ ከዓ ባና ኣብ ኤርትራውያን ከዓ ትቕፅላላ ማለት እዩ እዚኣ ዓባይ መሰጅ ናይ ዲያብሎስ ንድሕሪት ትሰድድ ንሰላም ንፒስ ንዓወት ዘይተምፅእ ቃል ስለ ዝኾነት ሓደራ ክብለኩም ይደሊ ማለት እዩ ቀፂለ ከዓኒ ኩሎም ክርስቲያን ኣብ ዩቱብ ዘለና ማለት እዩ እኳ እቶም ዓበይቲ እኳ ምንም ዩቱብ ክበሃል ኣይከኣልን እናተይ ንሹምኤ anyway ሕጂ ብዙሕ ግዜ መሰጃት ኣነ ገድፍ እየ ፅሕፍ እየ ካመንት ድዩ ወይ ገለመለ ግን I don't know ስለምንታይ ኢና ዩቱብ ንኸፍት ንሕና ንኽስማዕ ጥራሕ ዲና ዩቱብ ንኸፍት ወላስ ንህዝቢ ኢልና ኢና ዩቱብ ንኸፍቶ ንህዝቢ ኢልና ንዩቱብ እንድሕር ከፊትናዮ እቲ ካመንት ከነንብቦ ሓደ ግዜ ክንምልስ ጉቡእና እዩ እዚ እንታይ የርኢ በቃ ንሕናሲ ዊ ኬር ናይቲ መፂኡ ዝርአየና ሰብስኒ እቲ ናቱ ሓሳብሲ ንግደስ ይፃረፉ የብሉ ኢትስ ኢረለቨንት ግን ደንብቦ ኣንቢብካ ከዓ ዝመስለካ ትምልስ እምበረ ኢግኖር ኣይትገብሮን ኢኻ ኢግኖር ትገብሮ ተኮይንካ ኦብቪየስሊ እንታይ የርኢ ማለት እዩ ንስኻ በቲ ኦዲየንስ ምንም ኬርለስ ኢኻ ማለት እዩ ኣይትግደስን ኢኻ ጥራሕ ንስኻ ንኽስምዐልካ ሸር ንክግበረልካ ላይክ ንክግበረልካ ኢኻ ትወፅእ ዘለኻ ማለት እዩ ሸር ግበሩ ላይክ ትገብሩ ትብሉ ካመንት ተገዲፉ ሰብ ከኣኒ ካመንት ከኣኒ ኣይትሪእዎን ሓደ ግዜ ምክሪ ክኸውን ንኽእል ሓደ ግዜ ኣነ ሕጂ ብዙሕ ኢንፎርሜሽን እዩ ዘለኒ ኩሉ ግዜ ነዞም ክርስቲያን ብምሉኹም ገድፈልኩም እየ መሰጃት በጃኹም ካንታክት ግበሩኒ በጃኹም ንዘራርብ ምክንያቱ ኣብ ክርስትና ጊቭ ኤንድ ቴክ እዩ ንስኻ ካባይ ትምሃር ኣነ ካባ ክምሃር ንስኻ ካባይ ትምሃሪ ብሓንሳእ ኮይንና ከዓኒ ንዓድና ክነገልግል ብክርስትና መገዲ ጌርና ክነገልግል ንኽእል ኢና ጠጢና ጥራሕ ኣይስምዑኒ ጥራሕ ወይ ወፂና ነቲ ሓደ ዳውን ክንገብሮ ነቲ ሓደ ላዕሊ ክንሰቕሎ ወይ ኣርጊዩ ክንገብር እዚ ተመፂና እሞኒ እዚ ኣይ ዶንት ኖ ማለት ምንም ንማንም ሰብ ዝሕግዝ ነገር ኣይኮነን ካልኣይ ነገር ክብል ደልየ ዘለኹ ከዓኒ ብናይ ሃይማኖት ኩሉ ግዜ ሽግር ኣሎ ኩላህና ኣነ ካቶሊክ እየ ኩላትና ብለኩም ኣለኹ ካባይ ጀሚርኩም ካቶሊክ ንኹን ተዋህዶ ንኹን ጴንጤ ንኹን ኩላህና ንኣምላኽ ንሕዝኖ ኣለና ንሳ ከዓኒ ትዕቢት እያ ትዕቢት ከዓኒ ሸይጣን ኣውዲቓታ እያ ጎይታ ንዓና ክሪአና ከሎ እዚኣ ካቶሊክ እንድያ እዚኣ ተዋህዶ እንድያ እዚኣ ጴንጤ እንድያ ኣይብለናን እዩ ጎይታ ዝርኢ ልብን ኮላሊትን ዝምርምር ጎይታ እዩ ዘለና ጋይስ ኣነ ካቶሊክ ክኸውን ከለኹ መሪፀ ኣይኮንኩን ካቶሊክ ኮይነ እንታይ ደኣ ተወሊዶሊ እየ ግን
I try to be the best Catholic I can possibly be. ምስ ጎይታሲ ከመይ ገይረ ሪሌሽንሽፕ ክገብር ከም ዘለኒ እዚ ከዓ ናተይ ስራሕ እዩ እቲ ተዋህዶ ከዓ ደሴም ወይ ከዓኒ ከመይ ገይሩ ምስ ኣምላኽ ሪሌሽንሽፕ ክገብር ከም ዘለዎ ክፅዕር ኣለዎ እቲ ጴንጤ ከዓ ደሴም እምበር ጴንጤ ንተዋህዶ ክፀርፍ ተዋህዶ ንጴንጤ ክፀርፍ እዚ ካብ እግዚኣብሔር ዝረሓቐ እዩ ሕዋት በጃኹም እቲ ፅቡቕ ናህና ርኢና ንእግዚኣብሔር ነመስግኖ ጴንጤ ንማርያም ናይ ማርያም ጉዳይ ክርድኦ ወይ ናይ ጻድቃናት ጉዳይ ክርድኦ ኢሉ ኣይሓስብን እዩ ምክንያቱ ፀጋ ይተዋሃቦምን ፀጋ ስለዘይተዋሃቦም ክፈልጡ ኣይኽእሉን እዮም ጎይታ ከዓ በታ ዝሃቦም ፀጋ ጥራሕ ክመዝኖም ዝኽእል ኦኬ የስ ካቶሊክ ኮይኑ ተዋህዶ ኮይኑ ገዲፎም ናብ ጴንጤ ክኣትዉ ከሎ ኣነ ደስ ኣይብለንን እዩ ግን እንድሕሪ እዞም ሰባት እዚኣቶም ኣብ ተዋህዶ ኮይኖም ምስ ኣምላኽ ዘይቆረቡ እዚ በስት ቢ ኣብ ጴንጤ ኮይኖም ንእግዚኣብሔር ብፍቕሪ ብልብን ከገልግልዎ ከሎ እቲ ዝበለፀ ንሱ እዩ ጎይታ ከዓ እንታይ ዝደሊ ሃባና ሪሌሽንሽፕ ሽም ኣይኮነን ዝደሊ ዊ should not preach religion ካቶሊክ ተዋህዶ ጴንጤ ክንብል ግዜና ኣይነሕልፎ ኣብዘ ዘለናዮ ኮይና ንእግዚኣብሔር ከመይ ጌርና ክነገልግሎ ኣለና ንሰብ ብፍቕሪ ከመይ ጌርና ክንሕዞ ኣለና ጃጅመንት ከይገበርና ጴንጤ እንስኻ ኣምላኽ ኣይተቐበልካ ንብለካ ይጃጅስ እዩ ተዋህዶ ዝበስት ዝበለፀ ሪሊጅን ናይ ዓለም ንሱ እንስኻ መን ኢኻ ኢሉ ይፃረፈካ ካቶሊክ ንሕና ኢና ሪሊጅን ነምበር 1 ሪሊጅን ቤተክርስትያንና ንጴንጤ ኹን ንተዋህዶ ንፀርፍ እዚ ካብ እግዚኣብሔር ዝረሓቐ እዩ በጃኹም ሓደራ ንሸይጣን ዕድል ኣይንሃቦ ኣብዘ ዘለናዮ ኮይና እግዚኣብሔር ስጋዕ ፀጋ ዝህበና ኩሉ ምስጢራ ስጋዕ ዝግለፀልና ኣብዚ ዘለናዮ ሃይማኖት ኮይና ንእግዚኣብሔር ከመይ ጌርና ሞር ሪሌሽንሽፕ ከም ንገብር ምስኡ ሞር ፍቕሪ ከም ዝሓድረና ከመይ ጌርና ንሰብ ብፍቕሪ ክንቆርቦ ኣለና ኢልና ዳ ክንሓስብ ኣለና እምበር እታክ እንዳገበርካ ናቱ ሪሊጅን ዳውን እንዳገበርካ ኣይኮነን እዚ ናይ እግዚኣብሔር ስራሕ ኣይኮነን ኣሕዋት ኤኒዌይ ናይ መወዳእታ ዘላትና ከዓኒ ዘለንቅነ ምናዳ ብዙሕ ቮገር ዝኾነ ላንጉጃት ዘይግብር ነገር ኣብ ዩቱብ ህዝብና ክገብር እዮ እሞኒ እዚ ሓሲ ዓገብ ክብል መፂ ንሕና እዚ ኣነ ሓበሻ ክብል ከለኹ እቶም ናይ ቀደም ኣቦታትና ዝነበሩ ኣዴታትና ዝነበሩ እቲ ስነ ስርዓት እቲ ክርስትና እቲ በቃ ናይ ፍቅር ናይ እግዚኣብሔር ዘለዎ ኣስላማይ ኮይኑ ክርስቲያን ኮይኑ ኩሉ በቃ ናይ እግዚኣብሔር ስራሕ ዝሰርሕ ዝነበረ ትሑት ሰብ ሃምብል ፍርሃት እግዚኣብሔር ዘለዎ ኣነ እዚ ናይ ሓበሻ ዝፈልጥ ነይረ ሕጂ ክሪኦ ከለኹ ኣይ ዶንት ኖ ወደደዝ እንታይ ምዃኑ ኣይፈልጥን እየ ኣብ ዓድና ስለ ናፅነት ስለ ዘይነበረ ኣጌስ ሜቢ ኣብዚ ዓዲ ምስ መፁ እቲ ናፅነት ናብ ፅላል የድህበሎም ኣለዎ ኮይኑ ስምዐኒ ኣሎ በቃ ዩኖ ድላይካ ወፂኻ ዘይበሃል ቃላት ዓብዪ ይኹን ንእሽተ ይኹን ቃላት ዝምረፅዎ በቃ ካብ ኣምላኽ ዘርሕቕ ቃላት ሰሚዕኻ ዘይትፈልጥ ቃላት እሞ እቲ በቃ ከምዚ ኤክስሬይድ ዝኸውን ኣክሽናት እንዳገበርካ ኣብ ዩቱብ ክትወፅእ ኣንቱም በጃኹም ሓደራ ዓድና እንድሕር ሰላም ክወርዳ ኮይኑ እግዚኣብሔር ንኩላህና እዩ ዝርኤና እንድሕር ንሕና ዘይፀሪና እንድሕር ንሕና ናብ እግዚኣብሔር ዘይቀሪብና እንድሕር ንሕና ፍርሃት እግዚኣብሔር ዘይብልና ዓድና ነፃ ክትከውን ማለት ሓሶት እዩ ሓጢአት ናይ ኩላህና ይርኦ እዩ ጎይታ እታ ዓድና እንድሕር ሰላም ክትኮን ኮይላ ንሕና ናብ እግዚኣብሔር ንቀርብ ኣለና ፍርሃት ናይ እግዚኣብሔር ክህልወና ኣለዎ ከም ድላይካ ወፂኻ ንሰብ ንፅራፍ ከም ድላይካ ወፂኻ ንሰብ ከተናእስ ብዕልግና ዘረባታት ክትዛረብ ሰሚዕና ዘይንፈልጥ ቃላት ንሰምዕ ኣለና ብትግርኛ ዘይፈልጦ ዝነበሩ ቃላት ሕጂ ይሰምዖ ኣለኹ ኣነ ኣብዚ ዩቱብ ማለት እዩ ሶ ሳድ ዩ ኖ what happened ኣነ ኣብዚ ዓዲ ዝዓበየ ሰብ ከምዚ ገይሩ ክዛረብ ዩቱብ ወፂኡ I don't think ዝገብሩ usually ቶም ካብ ዓዲ ዝመፅኦም ከም ዝገብሩ ዘለዉ what is the reason for that ኣሜሪካን ዘይገበሩ ወሲ ዋይ እስ ሓበሻ መፂኡ ብዚ ዓዲ ከም ዝገብር ምንም ክርድአኒ ይከኣለን ኣነ ብቻኹም ናብ ኣምላኽ ንመለስ ኣሜሪካ ወፃ መፂኻ ማለት ከም ድላይካ ክትኸውን ከም ክትብል ማለት ኣይኮነን ካብቲ ዝነበረካ ዝበለፀ ሰብ ንክትኸውን ኣለካ ብክርስትና ዓለም ድዩ ብትምህርቲ ድዩ ብስነ ስርዓት ድዩ
እንዳውንቲ ንሕና ስነ ስርዓት ንዓለም ክነርኡ እዩ ዝግበአና ኖ ናብዚ መፂና ካብቲ ዘሎ ብዝዓዲ ሰብ ዝገደደ ሕማቅ ዘረባታት ዝገደደ ዘፀይፍ ዘረባታት ክንዛርብ ብጃኹም ሓደራ ክብለኩም ኢለ እየ መፅየ በቃ ኣነ እዚኣ ዘላትን እዚኣ ክብል እየ መፅየ ክቋያ መፅየ ኢለኩም ኢሎ መዓንቲ ኣይተሓዝለይ ኣነ ናተይ ሓጢኣት ይበዝሕ ካብ ሰብ ንላዕሊ ግን ስለ ዘፍቅረኩም እቲ ዝመስለኒ ክዛረበኩም መፅእ ኣለኹ ናተይ ጌጋታት ተሎ ከዓኒ ትፅሑፍለይ ክንደይ ጌጋታት ኣለኒ ትእርሙን ኢኹም ብጣዕሚ ኢኻ ዘመስግነኩም ከምዚ እንዳልኩ እግዚኣብሔር ጎይታ ምስ ኩላህና ይኹን በቃ ከምዚ እንዳልኩ ይዓፅዋ ኣለኹ ኣምላኽ ምስ ኩላትኩም ይኹን